ናይ መጀመርያ ቆስሊ ይሁዳ መራሒ ውግእ ጎይታና ድራር ፋሲካ በሊዑ ምስጢር ቁርባን ሰሪዑ ድሕሪ ምፍጻሙ ደቂ መዛሙርቱ ሒዙ ኣብ ትሕቲ ደብረ ዘይቲ ናብ ዝርከብ ጌተሰማኒ ትበሃል ቦታ ኣታኽልቲ መጸ ኣዳምን ሰበይቱን ከኣ ካብ ገጽ እግዚአብሔር ኣምላኽ ኣብ ማእከል ኣእዋም ገነት ተሓብኡ ተባሂሉ ነበረሞ ኣብ መንጎ ኣእዋም ገነት ተሓቢኦም ንዝነበሩ ኣዳምን ሔዋንን ንምድሓን ዝመጸ ጎይታ ኣብ ማእከል ኣእዋም ጌተሰማኒ ብዓቢ ጭንቀት ጸለየ ኣዝዩ ተጨኒቑ ኣበርቲዑ ይጽሊ ነበረ ረሃጹ ከም ነጥቢ ደም ናብ ምድሪ ይወርድ ነበረ ረሃጽ ጎይታና ከም ነጠብጣብ ደም ነበረ ንዝብል ንባብ ብዙሓት ሊቃውንቲ ኣወሓሕዛን ምውያብን ወይ ሕብሪ ምቕያሩን ረሃጹ ንምግላጽ ዝኣተወ ሓረግ እዩ ብምባል ይገልጽዎ ሓካይም ግና እዚ ረሃጽ እዚ ገዛ ርእሱ ነጠብጣብ ደም እዩ ንዝብል ሓሳብ ክድግፉ ከለዉ ብስነ ፍልጠታዊ መንገዲ የብርህዎ ወዲ ሰብ ውሽጣዊ ተርባጽን ብርቱዕ ጭንቀትን ምስ ዘጋጥሞ ካብ ሰብነቱ ኣብ ክንዲ ረሃጽ ደም ይወፅእ ነዚ ሓካይም ዝጠቐስዎ ክስተት ኣብነት ዝኾነና እቲ መድሃኒ ዓለም ክርስቶስ ምእንቲ ኩላትና ኢሉ ኣብ ዝተጨነቐላ ሰዓት ዘውፅኦ ረሃጽ እዩ ሓካይም ነዚ ክስተት ወይ ተርእዮዚ ደመ ረሃጽ ብምባል ይጽውዕዎ ቅዱስ ኣውግስጢኖስ እውን ሓሳብ ሓካይም ዝድግፍ ዘረባ ተዛሪቡ እዩ እዚ ሊቅ ኣብ ትርጓሚኡ ካብ ሰብነት ጎይታ ከም ረሃጽ ዝወፀ ደም ናይቲ ካብታ ኣካል ክርስቶስ ዝኾነት ቤተ ክርስቲያን ዝፈስስ ደመ ሰማዕታት ምሳሌ እዩ ይብል ናብታ ዝተፈጠርካላ ምድሪ ክሳብ እትምለስ እንጌራኻ ብረሃጽካ ብላዕ ኢሉ ኣብ ኣዳም ዝፈረዶ ፍርዲ ኣብ ልዕሊኡ ንምትግባር ብዓቢ ድኻም ረሃጹ ናብ ምድሪ ወረደ ድርሳነ ማህያው እውን ነዚ ሓሳብ ከራጉድ ናይ ሞት ረሃጽ ካብ ኣዳም ምእንቲ ከጥፍእ ኣብ ክንዲ እቲ ኣዳም ብሓጢአቱ ዝረሃጾ ረሃጽ ኣነ ናይ ህይወት ረሃጽ ክርህጽ ኣሎኒ ይብል ኣብዚ ግዜ እዚ ዘባራትዖ መልኣኽ ካብ ሰማይ ተረኣዮ እዚ ቃል እዚ ክሳዕ ክንደይ የጨንቕ መላእኽቲ ብኸመይ ንጎይታ ከጸናንዑ ይኽእሉ ኣባ ገርጌስ ዘጋስጫ ንቅዱስ ሉቃስ ከምዚ ብምባል ይሓቶ ኦ በዓል መድሃኒት ወንጌላዊ ቅዱስ ሉቃስ ዘጸናንዖ መልኣኽ መጽአ ንዝብል ቃል ተውኪስካ ናይ ልበይ ቁስሊ ፈውሰለይ ንጎይታ መላእኽትን ሊቀ መላእኽትን ኢየሱስ ክርስቶስ ዘጸናንዖ መልኣኽ ኣየናዩ ይብል ድሕሪዚ መልኣኽ ኣጸናንዖ ንዝብል ቃል ከም ዝኽብል ይምርምሮ ደጋፊ እንተ ዝደሊ ነይሩስ መለኮቱ ተኻፋሊ መከራ መስቀል ምኾነ ነይሩ ይብል እሞ ካብ ብርትዐ መልኣኽሲ ብርትዐ መለኮት ይሕይል ይብል ከምዚ እንተኾይኑ መልኣኽ ኣጸናንዖ ምባሉ እንታይ ንኽብል ደልዩ ንዝብል ሕቶ ከብርህ ከሎ ኣብ እቲ ዝተታሕዘሉ ግዜ መልኣኽቲ መንግስቱ እናቐደሱን ትዕግስቱ እናድነቁን ምስጋንኡ ኣይቋረጹን ይብል እሞ እቲ ኣብ ቅድሚ ጎይታ ቆይሞም ንዓኻ ሓይልን ክብርን ይግባእ እናበሉ ዘመስግንዎ ምስጋና ምጽንናዕ መልኣኽ ተባሂሉ ከም እተጸውዐ የረድእ ቅዱስ ኤጲፋኖስ እውን ብኸምዚ ዝስዕብ የብርሆ ወንጌላዊ ረሃጽ ከም ነጠብጣብ ደም በዚሑ ክሳዕ ዝወርድ በለ ደም መሲሉ ውራድ ናይ ስጋ ባህሪ እዩ
ዝጸናንዖ መልአኽ ካብ ሰማይ መጸውን በለ ንሱ ግን ንኹሎም መላእኽቲ ፈጢሩዎም እዩ እሞ ብባህሪኡ ሓገዝ መላእኽቲ ዝደሊ ኣይኮነን። ኣብ ሰማይ ኮነ ኣብ ምድሪ ትሕቲ ምድሪ እውን ዘለዉ ፍጥረታት ዝሰግዱሉ እዩ። ብጎይትነቱ ብዝገበሮ ዘደንቕ ርህራሄ እተላዕለ እቲ ከጸናንዖ ዝመጸ መልአኽ ሰገደሉ። ብሓቂ ሓያል ምባልሲ ንዓኻ ይግባእ ይበሎ። ምስ መላእኽቲ ሕብረት ዘለዋ ቤተ ክርስቲያንና ነቲ ኣብ ግዜ ስቃዩ መላእኽቲ ንጎይታ ዘቕርብሉ ምስጋና ኣብ ሰሙነ ሕማማት ደቃ ኣኪባ ብዜማ ለካ ሃይል ክብሪ ወስብሃት ወዘስከላለ አማኑኤል አምላክ ለካ ሃይል ክብሪ ወስብሃት ወዘስከላለ ኦ እግዚእ ኢየሱስ ክርስቶስ ለካ ሃይል ክብሪ ወስብሃት ወዘስከላለ ንዓኻ ሓይሊ ክብርን ምስጋናን ምእዛዝን ዘለዓለም ይግባእ። አማኑኤል አምላኸይ ክብርን ምስጋናን ምእዛዝ ንዘለዓለም ይግባእ። ኦ ጎይታ ኢየሱስ ክርስቶስ ንዓኻ ሓይልን ክብርን ምስጋናን ምእዛዝን ንዘለዓለም ይግባእ ብምባል እናመስገነት ትሰግድ። ድሕሪዚ ይሁዳ ንጎይታና ንምትሓዝ ጭፍራን ካብ ሊቃነ ካህናት ከዓ ገላውን ተቐቢሉ ብዙሓት ወተሃደራት ኣኸቲሉ ኣብ ጸልማት ሽግና ብርሀ ናብ ጌተ ሰማኒ ገስገሰ። ቅዱስ ጴጥሮስ ንኢየሱስ ክሕዝዎ ከለዉ ዝመርሖም ይሁዳ ኢሉ ከም ዝተዛረበ ይሁዳ መራሒ ቤተ ክርስቲያን ኮይኑ ተሸይሙ ክንሱ መራሒ ሓለቓ ሽሕ ኮይኑ መጽአ። ብመላእኽቲ ተዓጅቡ ካብ ምኸድሲ ብወተሃደራት ክዕጀብ ፈተወ። ምስ ሊቀ ካህናት ሓዲስ ኪዳን ዝኾነ ክርስቶስን ምስ ቀዳሞት ካህናትን ክኸውን ተመሪጹ ክንሱ ክህነቶም ምስ እተሰዓረ ካህናት ብሉይ ኪዳን ምዃን መረጸ። ኣብ ምድርን ሰማይን ንምእሳር ስልጣን ምስ ዘለዎም ካህናት ምቁጻር ኒዕቑ ምስ ኣብ ምድሪ ጥራይ ምእሳር ዝኽእሉ ወተሃደራት ተሰለፈ። መንፈሳዊ ስልጣን ዝተወሃቦ ካህን ከሎ ስልጣኑ ኒዕቑ ስጋዊ ስልጣን ዘለዎም ክብሪ ብምሃብ እንኩም ውሰድዎ ኢሉ ነቲ ርእሲ ቤተ ክርስቲያን ዝኾነ ኣሕሊፉ ሃበ። ጎይታና ዝተተሓዘሉ ውጥን ዝነደፈን ነቶም ወተሃደራት ቀዳመይቲ ትእዛዝን ናይ ምስጢር ኮድን ዝሃቦም ንሱ ይሁዳ እዩ ነይሩ። እቲ ኣነ ዝስዕሞ ንሱ እዩ ኣጽኒዕኩም ሒዝኩም ውሰድዎ ዝብል ዝርዝር መምርሒ ኣቐዲሙ ኣሕሊፉ ነበረ። በቲ ዝኣተወ ቃል መሰረት ከዓ ናብ ጎይታና ቀሪቡ ሰላም መምህር ኢሉ ሰዓሞ። ይሁዳ ቅድሚ ምስዓሙ ንጎይታና ንውሕ ዝበለ ሰላምታ ኣቕረበ። ዕላማ ሰላምትኡ ግና ኩኖ ምስዓም ንጎይታና ብጸልማት ኣብ ማእከል ኣእዋም ጌተ ሰማኒ ፈልዮም ክፈልጥዎ ንዘይክእሉ ወተሃደራት ኢየሱስ ናዝራዊ ኣይናይ ምዃኑ ርግጸኛታት ኮይኖም ምእንቲ ክፈልይዎ ነበረ። ኦ መምህር ኢሉ ዘረባ ጠበርቲ ተዛረበ። ከምቶም ረቢ ወይ ከዓ ኦ መምህር ዝብሉ መፀውዒ ዝሕጉሶም ኣብ ዕዳጋታት ሰብ ኢድ ክነስቃሎም መምህር ኢሉ ክጽውዖምን እዮም ዝፈትዉ ተባሂሉ እተዘርበሎም ጸሓፍትን ፈሪሳውያንን ንጎይታና ክጥብሮ ፈተነ። ልቦም ክፍኣ መሊኡ እንከሎ ጥዑም ዝዛረቡ ሰባት ከምቲ ብዓፍራ ብሩር ዝተለበጠ ካይላ ምዃኖም ይሁዳ ኣየስተውዓለን። ቅዱስ ቄርሎስ ከም ዝበሎ ይሁዳ ነቲ ንልቢ ሰብ ዝፈልጥ ጎይታ ብጥዑም ዘረባ ከታልሎ ፈተነ። ኣብዚ ከነልዕሎ ዝግባአና ቁም ነገር ብዛዕባ እዚ ኦ መምህር ወይ ከዓ ረቢ ዝብላ ፀዋዋዓ ይሁዳ እዩ። ይሁዳ ኣብ ኩላተን ወንጌላት ዋላ ንሓንቲ ፃዕወን ትኹን ኦ ጎይታ ኢሉ ፀዊዕዎ ኣይፈልጥን እዩ። ኩሎም ሃዋርያት በብሓደ ኦ ጎይታ ኢሎም እዮም። ኣብ ወንጌላት ኣዝዮም ብዙሓት ሰባት ኦ ጎይታ ኢሎም ከም ዝፅውዕዎ እውን ተጻሒፉ እዩ። ይሁዳ ግን ጸሓፍትን ፈሪሳውያን ጥራይ ክጽውዕዎ ብዝኽእሉ ኦ መምህር ብዝብላ ፀዋውዓ ንጎይታና ፀውዖ። ሓደ ሰብ ክፉእ ነገር ንዝገብሮ ሰብ ኣቐዲሙ መንነቱ ብምኽሓት ከም ዝጅምር ይሁዳውን ጽልኡ ንጎይትነት ክርስቶስ ኣኽሓዶ።
ነዚ ብንጹር ዝሕብረና እቲ ብሓሙስ ምሸት ዝኾነ እዩ። ክበልዑ ከለዉ ከዓ ካባኻትኩም ሓደ ኣሕሊፉ ከም ዝህበኒ ብሓቂ እብለኩም ኣለኹ በሎም። ንሳቶም ከዓ ብዙሕ ጓሃዩ ነብሱ ወከፎም እውን ጎይታይ ኣነ ድኾን ይኸውን ክብልዎ ጀመሩ። እቲ ኣሕሊፉ ዝህቦ ይሁዳ ድማ መምህር ኣነ ድኾን እየ በለ። ጎይታና ንደቂ መዛሙርቱ ንስኻትኩም መምህር ጎይታ ኢልኩም ትጽውዑኒ ከምኡ ስለ ዝኾንኩ ከዓ ጽቡቕ በልኩም ኢልዎም ነበረ። ይሁዳ ግን መምህር እምበር ጎይታ ከም ዝበሎ ኣብ ወንጌል ኣይተጻሕፈን። ይገርም እዩ። ይሁዳ ከም ዮሃንስ ጎይታ እኮዩ ከም ቶማስ ጎይታይን ኣምላኸይን ክብል ኣይተጻሕፈን። እዚ ብዘይ ምኽንያት ኣይኮነን። ይሁዳ በኣምላኽነት ኢየሱስ ክርስቶስ ሙሉእ እምነት ስለ ዘይነበረ እዩ። ኢየሱስ እቶም ዘይኣምኑ ኣይኖት ምዃኖም እቲ ዘትሕዘውን መን ምዃኑ ካብ መጀመርታ ፈሊጡ ነበረ። ስለዚ ከዓ ኣሕሊፉ ክህቦ ብዝተለምደ ኣጸዋውዓ ኦ መምህር ኢሉ ጸውዖ።